كتاب الله، كتاب الله. بسم الله والحمد لله والصلاة والسلام على رسول الله صلى الله عليه وسلم. ትርጉም ሱረቱል ፈጅር። ሱረቱል ፈጅር 30 ኣያታት ዘለዋ መኪያ እያ። ሓፈሻዊ መልእኽቲ ናይዛ ሱራ ከምዚ ይመስል። ካብተን ኣብ ውሽጢ ዓመታት ዘለዋ መዓልታት እተን ዝበለጻ መዓልታት ቀዳሞት መዓልታት 10 ዙልሕጃ እየን። በዚ ምኽንያት ድማ ረቢ በዘን መዓልታት እዚኤን ምሒሉ። ረቢ ብድልየቱ ይምሕል፣ ድልየቱ ይገብር፣ ዋላ ሓንቲ እኳ ዝጽግሞ ነገር የለን። ነቶም ንሕና ኢና በሃልቲ፣ ብጉልበቶምን ብፍልጠቶምን ብሃገሮምን ዝምክሑ፣ ኣንጻር ዲን ዝቃለሱ፣ ረቢ ብቋሕ ሰም ከጥፍኦም ግዜ ኣይወስደሉን እዩ። ካብ ህዝቢ ዓድን ከተምኦምን ትምህርትን ኣብነትን ክንወስድ ንኽእል። ገንዘብን ጥዕናን ረኺብካ ማለት ረቢ ፈቲካ፣ ገንዘብ ስኢንካ ጥዕና ተዋሒዱካ ማለት ከኣ ረቢ ጸሊእካ ማለት ኣይኮነን። ረቢ ብኽልቲኡ መገዲ ክፍትነካ እዩ። እቲ ረኺቡ ዘየመስግን፣ ስኢኑ ዘየስብር ኣብ ውሽጢ ክሳራ ከም ዘሎ ክፈልጥ ኣለዎ። ኣብዚ ዱንያ እንከሎ ብኣላህን ብረሱሉን ኣሚኑ ትእዛዛት ፈጣሪኡ ዘየኽበረ ኣብ መዓልቲ ኣኺራ ዘይወጽእ ጣዕሳ ይጓነፎ። እቶም ሙእሚኒን ፈራሕቲ ረቢ ግን ዘጣዕስ የብሎምን። እታ ዕግብትን ሕጉስትን ነፍሲ ናብ ጎይታኣ ፈትያን ተፈትዩላን ክትምለስ እያ። ኣላሁ ስብሓነሁ ወተዓላ ኣብዛ ሱራ እዚኣ ባዕደ ኣዑዙ ቢላሂ ሚነ ሸይጣን ረጂም ብስሚላሂ ራሕማን ራሒም ከምዚ ይብል፣ ወልፈጅሪ ብወጋሕታ እምሕል፣ ወለያሊን ዓሽሪ ብ10 ለይቲ ናይ ወርሒ ዙልሕጃ እምሕል፣ ወሸፍዒ ወልወትሪ ብንጽልን ብድርብን እምሕል፣ ወለይሊ ኢዛ የስር ብለይቲ እንተ ደኣ ኣብ ምኻዱ ተቐራሪቡ እምሕል፣ ሀል ፊ ዛሊከ ቀሰሙን ሊዚ ሕጅር። እዚ ዝጠቐስክዎ ንበዓል ኣእምሮ እኹል ማሕላ እንድዩ። ኣለም ተረ ከይፈ ፈዓለ ረቡከ ቢዓድ። ኦ መሓመድ፣ ረብኻ ንህዝቢ ዓድ ከመይ ከም ዝገበሮም ትፈልጥ እንዲኻ? ምስቲ ኩሉ ሓይሎምን ነዊሕ ዕድሜኦምን ከም ዘህለቖም። ኢረመ ዛቲ ልዒማድ፣ ኢረምን ከተማኦምን፣ ኣለቲ ለም ዩኽለቅ ሚስሉሃ ፊል ቢላድ፣ ንዓኣ ዝመስል ኣብ ሙሉእ መሬት ኣይተፈጥረን። ወሰሙድ ኣለዚነ ጃቡ ሰኽረ ቢልዋድ፣ ነቶም ኣብ ኣልቁራ ዝተባህለ ሩባ ኣእማን ዝጸርቡ ህዝቢ ሰሙድ እውን ከመይ ከም ዝገበሮም ትፈልጥ እንዲኻ? ወፊርዓውነ ዚል ኣውታድ፣ ከምኡ እውን በቲ ሽኻል ገይሩ ሰብ ዝቕንጽል ዝነበረ ፈርዖን እንታይ ከም ዝገበሮ ትፈልጥ እንዲኻ? ኣለዚነ ጠገው ፊል ቢላድ፣ እቶም ኣብዛ መሬት ብትዕቢት ትእዛዛት ኣላህ ዝገሃሱ ዓድን ሰሙድን ፌርዖንን፣ ፈኣክሰሩ ፊሃ ልፈሳድ፣ ብዙሕ ብልሽውና ኸኣ ኣብታ መሬት ፈጸሙ። ፈሰበ ዓለይሂም ረቡከ ሰውጠ ዓዛብ፣ ጎይታኻ ኸኣ ብርቱዕ ስቅያት ከስከሰሎም። ኢነ ረበከ ለቢልሚርሳድ፣ ብርግጽ ጎይታኻ ኩሉ ግብሪ ወዲ ሰብ ይከታተሎ እዩ፣ ዝሕብኦ ነገር ፈጺሙ የለን። ፈኣማ ልኢንሳኑ ኢዛ መብተላሁ ረቡሁ ፈኣክረመሁ ወነዓመሁ ፈየቁሉ ረቢ ኣክረመን። ወዲ ሰብ ግን እንተ ደኣ ጎይትኡ ብሽሻይ ፈቲንዎ፣ ብገንዘብን ብጥዑም ናብራን ኣኽቢርዎ፣ እዚ ነገር እዚ ፈተና ምዃኑ ረሲዑ፣ ከየመስገነ ጎይታይ ኣኽቢሩኒ ኢሉ ይሕጎስ። ወኣማ ኢዛ መብተላሁ ፈቀደረ ዓለይሂ ሪዝቀሁ ፈየቁሉ ረቢ ኣሃነን። እንተ ደኣ ናብርኡ ኣጽቢቡ ፈቲንዎ ድማ፣ ጎይታይ ኣሕሲሩኒ፣ ኣዋሪዱኒ ይብል። እዚ ኸኣ ጠባይ ናይ ከሓዲ እዩ። ክብረትን ሕስረትን ብሽሻይ ኣዱንያ ስለ ዝቖጽሮ። ከላ በል ላ ቱክሪሙነ ልየቲም፣ ኣይፋሉን፣ እዞም ከምዚ ትብሉ ደቂ ሰብ ንዘኻትም እኮ ሰናይ ግብሪ ኣይትገብሩሉን ኢኹም። ولا تحاضون على طعام المسكين፣ መስኪን ንምምጋብ ከኣ ነንሕድሕድኩም ኣይትደጋገፉን ኢኹም። وتأكلون التراث أكلا لما፣ ንዘይናትኩም ውርሻ ድማ ብርቱዕ ኣበላልዓ ኢኹም እትበልዕዎ። وتحبون المال حبا جما፣ ገንዘብ ከኣ ብጣዕሚ ኢኹም እትፈትዉ። كلا إذا دكت الأرض دكا دكا፣ ኣይፋልኩምን፣ መሬት ምስ ተሰባበረትን ምስ ተጠሓሓነትን። وجاء ربك والملك صفا صفا፣ ጎይታኻ ምስ መጸ፣ ከምኡ እውን መላኢካታት ብመስርዕ ተሰሪዖም ምስ መጹ። وجيء يومئذ بجهنم يومئذ يتذكر الإنسان وأنى له الذكرى። መላኢካታት ከኣ ሽዑ ንጀሃነም ኣምጺኦም ኣቕረብዋ። ሽዑ እዩ ወዲ ሰብ ዝጠዓስ። እንታይ እሞ ክኸውን እዩ ሽዑ ተጣዒስካ? ምንም ኣይጠቅምን እዩ። يقول يا ليتني قدمت لحياتي፣ ከሓዲ ብኻ ንናይ ኣኼራ ህይወተይ ሰናይ ኣሕሊፈ ምጸናሕኩ ኢሉ ይምነ። فيومئذ لا يعذب عذابه أحد፣ ሽዑ ከምቲ ናይ ኣላህ ስቅያት ዘሳቒ ወላ ሓደ የለን፣ ማለት ከምቲ ንኸሓዲ ዘሳቕዮ። ولا يوثق وثاقه أحد፣ ከምኡ እውን ከምቲ ናቱ ኣተኣሳስራ ዝኣስር ወላ ሓደ እኳ የለን። يا أيتها النفس المطمئنة፣ ኣላህ ነታ ሙእሚን ዝኾነት ነፍሲ ከምዚ ይብል፣ ኦ ኣንቲ ዕግብትን ሕጉስትን ነፍሲ፣ ارجعي إلى ربك راضية مرضية፣ ናብ ጎይታኺ ፈቲኽን ተፈትዩልክን ተመለሲ። فادخلي في عبادي፣ ምስቶም ባሮተይ እተዊ ተሓወሲ። وادخلي جنتي፣ ኣብ ጀነተይ እውን እተዊ። ካብዛ ሱራ እዚኣ እንርድኦ፣ ቀዳማይ፣ ኣብ ቀዳሞት 10 መዓልታት ዙልሕጃ ዝፍጸም ዒባዳ ዝበለጸ ኣጅሪ ኣለዎ። ካልኣይ፣ ወዲ ሰብ ብእምነትን ጣዓን ደኣ ክሕበን ኣለዎ እምበር፣ ብጉልበቱን ዓዱን ተመኪሑ ኣንጻር ዲን ክኸይድ ረቢ የጥፍኦ። ሳልሳይ፣ ረቢ ጥዕናን ሽሻይን ሂብካ ማለት ፈቲካ ማለት ኣይኮነን። እንታይ ደኣ ፈተና እዩ። እንተ መስጊንካ ይውስኸካ፣ እንተ ጸጊብካ ፍንጭራዕ እንተ ኢልካ ድማ የሕድገካ። በንጻሩ ሽሻይ ክውሕድን ጥዕና ክትስእንን ከለኻ ጸሊእካ ማለት ኣይኮነን። ሰብሪ ተጌርካ ኣልሓምዱሊላህ ኢልካ እንተ ደኣ ንረቢ ስብሓነሁ ወተዓላ ሽኩር ጌርካሉ ብዙሕ ኣጅሪ ይህበካን ጸገምካ የልዕሎን። ራብዓይ፣ ኣብ ኣዱንያ ንነብስኻ ተዘይሰሪሕካላ ኣብ ኣኼራ ትዓጽዶ ኣጅሪ የለን። ሓሙሻይ፣ እታ ሙእሚን ዓጋቢት ዝነበረት ነፍሲ ጀና ክትኣትው እያ። ሻድሻይ፣ እቶም ገንዘብ ዘኻትም ስኡናትን ዝበልዑ ረቢ ስብሓነሁ ወተዓላ ኣብ ሓዊ ጀሃነም ከእትዎም እዩ። والعياذ بالله. هذا والله أعلم، وصلى الله على نبينا محمد وعلى آله وصحبه وسلم. كتاب الله.